سلام تخطاتلتنا إذا channel كمي كان يخون كمي تخونو لومون كم وتر نخلنا أطغمنا أرسل إذا غريب اللخو ناي لوم أرسنا مبار ناي جزينا زعبي يتسقم أفغري أبحدار أمرعاز قات أمزولو أب انكفاتاتن أنوتن نعود تدهسسيات خون حنتز بس ببزح جزيز حتى حتون تلا فغري حدار نعوز تمكف نجاراتي بزح تسقمات كم زولوين يجنزب اللخو ሓደ ሰብ ዝሓተተኒ ብፍላይ ድማ ኣታ እዚ ግዜና እንታይ ይፀገሙ ዝብላዕ ኣይተሰኣነ ዝስተ ኣይተሰኣነ ንክደኖ ይሰኣና ንረግፆ ይሰኣና መፅለሊ ይሰኣና ግን ብሓደ ምንባር ኣብ ፍቅሪ ብሓደ ምንባር ኣብ ሓዳር ብሓደ ምንባር ግን ዝኸበደ ኮይኑ ሎሚ ምርዓው ቅልጥፍ ኢልካ ምፍታሕ ሎሚ ብፍቅሪ ብሓደ ኣብ ፍቅሪ ናብ ገለ ንፀንሕ ሽዑ ይፈርስ እንታይ ይፀገም ኢልኒ ቀሊል መልሲ የብሉን ይግዳስ ካብ ትዕዝብቲ ናተይን ካብ ዘንበብክዎን أربعة أقدس نبتات بزح جزء أبحرنا فقرن كم منشرة خينا ويكم حدا برتو حمام تتأنكو بقليل كتدلية زي تخلقن عبئن واز فتر منشرة وي كانسر زبهال تأنكو ويكا تأجباب نسو كبيد ما كيف لا تكاجن تسكل تيفو كتل زخل حمامي السود ما زياتهم ما كوم خينام نتي فقرن حدارن كل جزء نابتونون نابلاشون زنبرزلو يما زيادة دما انتهي كنقبر كم نخيل وين كم مغري أبزت مرتك قريبة لهم هيا نابو نخيد انبارنا إلو مارس تمرتنا why relationships fail and what can we do about it what can we do to solve this problem انتهي تتأنكنا زي أسفع في عزولو تقامات أفقرن حدارن زمتة تزقبر زولو انتهي كخنقبر نخيل بخمي كم مكتو نخيل زبل أرستي كون مو كتنا بتقداميت نبغى نحلف قداميت بناتي تعزبت تزعبي التقام نايز كله تقامات من شو خينا زلان تبلنا فلتات مقداليو رديتنا تحت سلزبلاي زبل من بس يحلخو أب كلنا مالتيو انتهي زخا we are not educated and well informed in how relationships in modern world work نحنا زعبنا له زبزحنا مالتيو أبي إرتراين عبينا أبي إرترا نار أنا يزعبنا الجباب حدارن فقرن كا كابزا أبزي معبول عالم بفلا إن برزلنا بأوروبا أمريكا أستراليا أبون نبرزلنا يفليو حدار أبو كال عينة ملكن كرتني زلوا كاب أبز مالتي أبعد بنان تخينو 70 ولا تودون قالن كيف فالوت يقولوا كفالوت يقولوا حدار مزجبرو ناتهم سرحون ودروتيو أما بزحت الجزء السبعي دقيز وعل دخامالو بحر أو كلتيف كقول عيمت بيزي جبرو نتنابرا كبيديو حلق لخلوا فقرق ديل كالي قالوا ديل كالي بزو حيراني أبز معبول على من كاليو بزو نجارات استعمالو نجارات سلزخونو بزو جزء تاسبيتي أبيرترا زي تعدنوا محازوتنا حواتنا اللي وقرابتن أبزقن مسيوة تنبر بزح جزء معالت أو مسبك الرهاب أي تخلني سلزي كابت سبعات بيان جرات الله سبعي كمو كابت بيان جرات الله جزء بزح الله وما بيرترا بزح جزء يبلو من تم سبعة أبز بزح جزء سلزلهم كم يجير كأنت جزء تكملوا الزون تي الجباب أي تمهرنا يون مثيلنا إن حضر الجبر زلنا كمية حضر بخميك قدر لك أنت هاي تتبناتو حدا كابت زبزح مصحفتن زبزح مهرتن زلو نجار طلع حدارن فقرني أبز معبول العالم relationship counseling relationship related books وصروا قيم زي بلهم مغنياتو كساب كندي أقداس نجار سلزخون سلز بزح عم بيبون بزح سميعهم بزح تقطعتي لهم يمزحتوه السفليت أم كله وناي كلواني كابانا نلعب زفرس سميع مغنياتو التجزيون سبات ناي نفسهم بر ناي كالو زي قدسوا لجزيو ناخونا سلز متسلو individualistic behavior فغري selfless love نفسها نعيت عملنا ترى يكون سقالو تتعممون اللو عبز جزية زكن التمعبول عالم قدامه يتعقمناتو نعيت عملنا ترى يزلو ولا أنت سبيت خاق قال ما لو زي كونه التفغري سسعت راي زق فترة هلك نعخازت عما كمان قد نعا ساو نعزت عما من قد راي يا تحضر كوينك تقمت دلي تحضر كله كل يوم من ناتهم ربحة كجبرون تحرزخ زفتنو خينو يا حضر زبالي الله سازي the mind picture of relationship we have in our head is driven from Eritrea it's not necessarily helpful here اتزل الناس لنا حضر نايمر عنا فقرن أبي إرتراء سألنا يسألي زلنا التز حزن كفالنا تختنا يرترى حضارات تبقيه
صبغي مس كل نجرم تصاويره بخديم نتاس لتساتا ناي بيرترا زنبرت كوننت ناي فقر مس منتاي اديت غيرنا يالنا مزا فيديو فيلم نريو هاني سويتي زبحالو بقى ناي سو من سرح فيلم تسرح فقرن هاني نيتان زلو كله نعو معالتاو كاب حضارنا نصبيخا جيجا يكونن ግን ቀሊል ካይኮን ክርዳና ክኸላሎ ተማ ፊልም ትሪዎም ዘለዎም ሰባት እሶም ስራሖም እዮም ሰርሑ ዘሎ ንግሆ ክዳኖም ገይሮ ገጾም ተሓፂቦም ቁርሶም ቆርሶም ክዳኖም ቀይሮም ከይዶም ነታ ደረባታያን ክደጉን ዝውዕሉ 26 ግዜ ደም ደግሞዋ ድሕሪው ብፅቡቅ ካት ካት ክበሃሉ ውዕሎም ፅቡቅ ትመፅእ ሓንሳብ but that's a movie እዚ ፊልም እዩ real life ኣይኮን ስለዚ እቲ ናትና ጥንግንግ ዝበለ ዘይንፁር ሓበሬታ ብዛዕባ ሓዳርን ፍቅርን እንታይ ጌርና ኣሎ ቅሉዓት ኮይንና ኣሎ ሓደ ብሱል ዝኾነ ስጉምትን መንገድን ንኸይንመርፅ ካልእ not knowing how to build a relationship to build and nurture healthy relationship ካልኣይ እኹል ኣፍልጥ የለን ሓደ ፍቅሪ ነታ ጓል ንኸተርግፃ ወይ ነታ ጓል ንኽትረኽባ ነቲ ወዲ ንኽትረኽቦ ብዙሕ ፊልሚ ዝግበር ኣብቲ ሓዳራት ኢኻ ከመይ ጌርካ ነቲ ፍቅሪ ትኸባኽቦ ከመይ ጌርካ ተኣልዮ ከመይ ጌርካ ተፀብቆ ነዚ ብዛዕባ እዚ ዝምህር ኣካል ውሑድ እዩ ምክንያቱ ሓደ ብዙሕ ኣፍልጦ ዘይምህላው ክኸውን ይኽእል ድሓር ልሙድ ነገር ኣይኮነን ኣባና እዚ ነገራት እዚ ንኽትመሃሮ ስለዚ እዚ ዓይነት ጋፕ ናይ ኖውሌጅ ነቲ ሂወትና ከካብዶ ይረአ ኣሎ ሩኡይ ዝኾነ ፀገማቱን ይረአየሉ ኣሎ also not knowing your partner enough before committing in a relationship ካልኣይ ፀገም ድማ እቶም ክልቲኦም መፃምድቲ እኹል ኣፍልጦ ከይሃለዎም ኣብ ዓብ ነገር ይብፃሕ ንኣብነት እዚ ከም ኣብነት ክጥቀመሉ ዝኽእል ኣብ ኣፍሪቃ ኣብዚ ምዕቡል ዓለም ከለካ ኬትካ ንሓፂር ግዜ ትፈልጣ ብኣካል እውን ፅቡቅ ዘይትፈልጣ ምስ ሓዳር ትጅምር ስለዚ ናታ ቀዳምነታት ኣብ ሂወት ናታ ድሌታት ብርግፅ ኣይትፈልጦም ኢኻ ቅድም ኣብ ሂወት ብሓደ ይቀፀልካ እዚ ሕጂ እቲ ተፈጥሮኣዊ እቲ ፀገማት ናይ ስደት ዝፈጠሮ እዩ ፈልጥ እየ ፈሊፈት ይኮነን ሰብ ዝገብሮ ግን ምስቲ ዘሎ ኩነታት ንምኻድ ተባሂሉ ማለት እዩ ስለዚ እዚ እውን ንባዕሉ ነቲ እኹል ኣፍልጦን እኹል ሌላን ዘይምህላውን ጠንቂ ናይቲ ምፍልላይን ዘይምሕጓስን ኮይኑሎ ማለት እዩ እታ ካልአይቲ ነጥቢ ከንታያ እንተኢልና ፋሚሊ በርደንስ እታ ካልአይቲ ኣገዳሲት ፀገም ኣብዚ ግዜና ኮይና ዘላ ሽግር ናይ ስድራ ቤታት እዩ እዚ ኸ እንታይ ማለት እዩ relationships have become like businesses እቶም ስድራ ጓሎም ክብዎ ከሎ ነቲ ወዲ ልክዕ ከምዚ ትካል ዝኸፍቱ ዘለዉ ገይሮም እናረኣይዎ ሓቂ ክዛረብ እዚ ሕጂ ሪያሊቲ ብፍላይ እቲ መርዓ ክግበር ከሎ ኣብ ኤርትራ ካብ ኣነ ዝወፃ ከሎ ካብ 2000 ጀሚርካ ብዛዕባ እቲ ወዲ ሪሊ ሪሰርች እዩ ዝካየድ እንታይ ኣለዎ እንታይ ንብረት ኣለዎም ገዛ ኣለዎም ድዩ ንብረት ኣለዎም ድዩ ክንደይ ኣሕዋቱ ደገ ኣለዉ ኣበይ ሃገር ኣለዉ እንታይ ይሰርሑ what is that I mean this is business ብዛዕባ ፍቅሪ ይፈትዋ ድዩ ገለ መለ ዝበሃል የለን ኦፍኮርስ ወለዲ ናይ ታጓሎም ክትምችኣሎም ፅቡቅ ነገር ሂወት ክትሕልፍ ገበን ሕማቅ ዝበሃል ኣይኮነ እቲ ፀገም ግን ነታ ጓል ጥራይ ዘይኮነ ንዖም እናጠመቱ ከዓ ትካል ኣይኮነን ትወዲ ኣብ ኤርትራ ልክዕ ከም መፅናዕቲ ይገብሩ እዮም ነዛ ጓልና ከምብራ ይኽእል ዶ እዮም ዝብሉ ነዛ ጓልና ከምብራ ይኽእል ዶ ቫሊድ ሕቶ እዩ እዚ ቅቡል ሕቶ እዩ ትወዲሲ ሓዳሩ ክዓሊ ዝኽእል ሰብ ድዩ ይብሉ እዚኣ ጌጋ የብላ ትፀገም ግን እዚ ሰብ እዚ ንዓና ክኾነና ድዩ ዝብል ግን ጌጋ እዩ ምክንያቱ ንዓኹም ኣይኮነን ዝምርዖ ዘሎ ንወለዳ ኣይኮነን ዝምርዖ ዘሎ ንዓይ ዝምርዖ ዘሎ ስለዚ this is one of the biggest problem parents consider their children are pure investments to support them and their siblings እቲ ዝሕዝን ድማ እታ ጓሎም ድያ ትወዶም ክምርዖ ከሎ ንዕዖም ትወዶም ንዕዖም ጥራይ ዘይኮነን ትወለዶም ንኣሕዋትን ኩሉ እውን ትካል ዓይነት ኢንቨስትመንት እዩ ንሱ ንኩሉ ሰብ ክጥውር ከም ዘለዎ ስለዚ ውድድር ይካየድ ማለት this is not right እዚ ዓብ ፀገም ኣሎ እቶም ስድራ ክእርምዎ ዘለዎም ነገር እዩ እቲ ካልኣይ ካብዚ ዝተበገሰ ፀገም the couple often think and care about their individual families and their own relationship or kids እቲ ዝሕዝን ክፋሉ እቶም ኣብ ሓዳር ተፀሚዶም ዘለዉ ሰብኣይን ሰበይቲ ኣቦን ኣብ ቅዱስ መፅሓፍና እንታይ ይብል ሰብኣይ ትወድን ታጓልን ስድርኦም ገዲፎም ሓደ ስድራ ይቑሙ ካብታ መዓልቲ እትያ ድማ ካብ ስድርኦም ዘይኮኑስ እታ ስድርኦም እያ ቀዳመይቲ ክትኮኖም ዝግባእ እቲ ፀገም ግን እንታይ እዩ እቶም ክልተ ኣብቲ ሓዳር ዘለዉ ስድራ ንሳ ቀዳምነት ንዖም ትህብ ንሱ ስድሩ ቀዳምነት እዩ መንዳይ ክሓልየሉ እቲ ሓዳርን ፍቅርን this is the biggest problem ምክንያቱ ክልቲኦም ካብታ ሓዳር ዝሰርቁ
ካብታ ናይታ ቆፎ ናይ ገዝኦም ሰሪቆም ክዘርፍዋ ነታ ገዛ እንተብልዋ እንድሕሪ ካብኣ ጥራይ ዝመናጠሉ ኮይኖም ትርጉም የብሉን ክፈርስ እቲ ሓዳር ምክንያቱ ሓዳርቲ ክልቴኻ ካብትን ኣኪብካ ደኣ ክትነጥቀለካ እምበር ካብኡ ሰሪዕካ ካብ ሓዳርካ ወሲድካ ገንዘብ ካብ ሓዳርካ ኣጠፋፊእካ ናብ ስድራኻ it's a shame ዘሕፍር እዩ እዚ ምክንያቱ እቲ ንስኻ ኪዳን ዝኣሰርካሉ ወይ እታ ምስኣ ክነብረ ምስኡ ክነብረ ከኣቲኻዮ ዘለካ ሂወት ንዑ ኢኻ ቀዳምነት ክትብ ዘለካ እቲ ዘሕዝን ክፋሉካ ደቂ እንተለውካ ካብ ደቅኻ ንኣሕዋትካ ኖ ደቅኻ እዮም ቅድም ክወሃቡ ዝግብኦም ድሕሪኦም ኣሕዋትካ ቅድም ደቅኻ ድሕሪኡ ወለድኻ ወለድናታ ክልቲኦም ወለድኹም ማለት እዩ ክልቲኦም ድሕሪኦም ኣሕዋትኩም ክኾኑ ይኽእሉ ድሕሪኦም ቤተሰብ ክኾኑ ይኽእሉ ድሕሪኦም ሕብረተሰብና ክኸውን ይኽእል ድሕሪኦም ህዝቢ ዓለም ክኸውን ይኽእል ክትሕግዝ ኣለካ ሓገዝ ግድን ክህልዎ ክህሉ የብሉን ይብል ኣለኹ ግን ቀዳምነታት ከተለለለካ ነምበር 1 እቲ ፋሚሊ እዮም እታ ሰብኣይን ሰበይትን ቆልዑትን ንሳቶም እዮም ነምበር 1 ዝበዝሕ ክፋል ሂወቶም ብዛዕባኡ ክኸውን ይኽእል ኣሎ and that's what's missing the help or assistance is endless we often have a bigger families to be supported እቲ ዓብይ ፀገምካ ንግዚኡ ስኳ ክትሕግዝ ትኽእል ኢኻ እቲ ፀገምን እቲ ሽግራትን ናይ ዓድና ወይ ከዓ እቲ ፀገም እቲ ስደት ዝፈጥሮ ዘሎ ኣይውድኣን ኮይኑ ፀገም ሓዉ ክትሕግዝ ትኽእል ሓዉ ምስ ሓገዘ ሓፍቲ ይመፅእ ሓፍቲ ምስ መፀት ደቂ ሓውካ ደቂ ሓፍትኻ ደቂ ሓትኖኻ ደቂ እሞኻ ደቂ ኣቦኻ endless end እዚ ከይተወድእ ከሎ ናታ ቤተሰብካ ኣሎ ናይታ ጓልካ ሓዋታ ደቂ ሓቦታታ ገለመለ ዳርጋ ሰብ ዝነብሮ ዘሎ ኣብ ስደት ዘይተፃሓፈ ሽግር እዩ ክበሃል ዓብይ ፀገም እዩ ዘሎ እዚ ሕጂ ነዚ ክትገድፎ ኣይንኽእል ኢና ስድራና ንሕና ባህልና ምሕጋዝ ኣለና እቲ ፀገም ግን እቲ ምሕጋዝ ንሂወትና ንሓዳርናን ምልክት ሕቶ እናእተና ኮይኑ እዚ ከዓ absolutely false ጌጋ መወዳእቱ ድማ ዕንወት ጥራይ መወዳእቱ ድማ ጣዕሳ ጥራይ صباح نجو كم زي يركز زراعي دقيفة قلقلي لك زي حجوسات قلعو زي حجوس حضار تلك you will never be happy you will never be happy نريال لنازي كندي حواتهم زمت أنا كندي زمتسو قال ماله كندي كابو يتحجوس زحدر نحضارون نتعنون نفقرون قال مليون أملك حتى يتيو زتأرزنا برسك بقولوا حجوس يبل نجزيوك حجوس خلكن حجوس يبل تحجوس fundamental እቲ መሰረታዊ ንስኻ ቀዳማይ ነፍስኻ ድሕሪኡ ስድራኻ ደቅኻ ሰበይትኻ ታሰበይቱን ከምኡ ነዚ ጥራይ እናገበረት ካብኡ ብዝተረፈ ፀጋታት ድማ ነቶም ካልኦት ዝሕግዙ ዝነበሩ እዮም ሕጉስ ሂወት ክሕልፉ ዝኽእሉ this is very very important ድሕሪኡ selfish behavior ሳልሰይትር ምክንያት ከዓ ኣዝዩ ስስዑን ተበላፅን ባህሪ ኣማዕቢልና ኣለና ሓበሻ ኣብ ዝተገዘልና many Western countries have generous systems to support the weak and the needy ones. مبزحتن معبولات هجرات أوروبا يكون أمريكا ولا كندا ولا أستراليا ولا خلوت حدا أزيو صبغ زخونة سيستم هاللون نزتت أجمع ترايدنا هنمس خلنا زقبلنا أجمعتنا ريو عقبات زبنا زمهرنا زنابينا زستخاخلنا شعو نسخة استوسنا عمتات تدقيفك نابت سيستماتيخات تسرحن تبركتن نتوم دحري خازو مصو دما كم غيركا تطولون بتنسخات تخافلو غبري تاكسس مالت كمز نابلت سيستم يقصل نيرنا عمتات عقله بوينت نحنا متينا كم نابلت اني تصقم نحنا حدا غزي دحري سعرا يبقى زبل بحري اب كل كفالي زلنا حدا غزي صقم اب حبشانا زرء بلسي موداتا كويس يبلو حدا سب انكايلو كولسكا مس جمره نتي زقلسكا بلعكا بو قصو تارمو بو يركا تصرفا تنكي خمانا تبلني اي تمزقني خمان الشيء تاين قبر عجب قلت خم نزارة تخينا بسي ازي سيستم ازي مزيخا نكساب تدلادل كساب تمهاراب تعد كساب تعتو كساب تبركت ينبر نحوار اوختنا براي كون انت سريحو مخنياتو ابوخا اديخا تمز ولدوخا موالهم سكتنيا ناتهم كتكون عيدل يوخاني أي كارديوم زبغة بعله كنت عمل 3 عمل حدار غير كان بسخادي تعال تخينك أي كاردي بيناي ملك عدالو منقستنا أوروبا من هي وقت كاخطور الكايكا تحس أبيناي لوجيك زلو يزي كهوني الكحسيب كا هيكونن برقص زقادة داي سخانير جن أبي كدربيوها
ፀገም ከም ዘለካ እዮም ዝፈልጡ ፀገም ዘይብልካ ፀገም ፈጢርካ ኣለኻ ተሸጊርካ መፂኻ ዕቑባ ሂቦምካ መኾርመይ ዝረኸበስ መሳፍሒ የናድድ እዩ ገለ ትብል መስላ ኣላ ምክንያቱ ንእሽተይ ነገር ተፀጊምካ ምስ ሃቡኻ ካብኡ ይወፅን እየ እዚ ሂወተይ እንድሕር ኢልካ really bad many people abuse the system as if they are an alternative and life without hard work ብዙሓት ሰባት ነዚ ንከድ ፅጉማት ተባሂሉ ዝተገበረ ሲስተም ናይ ምዕብል ዓለም ከምዚ ምርጫ ናይ ህይወት ክሰርሕ ደበል ኣይሰርሕን ከም ምርጫው ገይሮም ወሲዶሞ ክሰርሕ ዘይደለየ ኣው ዝኣቱ ኮይኑ ዝስምዖም ኣለዉ ነው ብፍጹም ከምኡ ይኮነን እዚ ንኣብነት ሶሻል ሲስተምስ ወይ ቤነፊትስ ዝበሃሉ ነቶም ዝተፀገሙ ናይ ኣእምሮ ፀገም ዘለዎም ናይ ኣካላት ፀገም ዘለዎም ካልእ ሩይ ፀገም ዘለዎም ቋንቋ ክዛረቡ ዘይክእሉ ተሸጊሮም ንዝመፁ ዳኣሉ ተገይሩ እምበር ኣብኡ ኮፍ ኢልካ ምን ሂወትካ ክትነብር ኣይተገበረን እዚ ክዳኣና ክኽእል ኣሎ ዓድና ስድራና ዘይገብሩልና ከመይ ገይሮም ኤውሮጳውያን ገብሩልና ወይ ከዓ ኣሜሪካውያን ገብሩልና ኢልና ንሓስብ ሎጂካል ኣይኮነን ግን ነቲ ሲስተማት ከም ዝበላሾን ከም ጠፍእን ነቶም ድሕሬና ዝመፁ ከምዘይ ፀንሕ ንገብሮም ኣለና ሕልፍ ሓሊፍካ ድማ ነቲ ብክንደይ ፀገማት ዝረኸብካዮ ናይ ዕቑባ መሰል ንዕኡ ተጠቂምካ ነቲ ኣኳሊብኒ ወላ ሃሪምኒ ኣጣፊያፈይኒ ትብሎ ነበርካ መንግስቲ ምድጋፍካ ኣሎ እንታይ ማለት እዩ እዚ ሕጂ ነቶም ተሸጊሮም ዘለዉ ኣሕዋትካ በዓልኹም ትፈልጡ እንኳ ንዓይ ጥራይ ጠዓመኒ ባህሪ ማለት እዩ እዚ ሕጂ ኣዝዩ ዝሕዝን ክፋል ማለት እዩ in some cases children are considered a source of income to live on and very bad attitude ኣገለገለ ድማ እቶም ቆልዑ ከም ትካል እዮም ዝረኣዩ ምክንያቱ ኣብ በነፊት ወይ ኣብ ሶሻል ተለኻ ነፍሲ ወከፍ ቆልዓ ናቲ ክፍሊ ስለ ዘለዎ እቶም ቆልዑ ከም ትካል ተጠቂምካ ብኦኦም ትነብር how sad is that ክንደይ ይሕዝን እዚ ብሓቂ ይሕዝን እዚስ ዓገብ ክበሃለሉ ዝግብኦ ነገር እዩ ሰባት ተሸጊሮም ኣብኡ ክኣቱ ይኽእሉ እዮም ሓንቲ ኣደ ክሳብ ትደላደል ኣብ ሶሻል ሲስተም ክኣቱ ትኽእል እያ ሓንቲ ስድራ ክሳብ ዝመሃሩ ክሳብ ዝቀራረቡ ኣብ ሶሻል ክኣቱ ይኽእሉ እዮም ንኸመይ ተሰሪሑ ሶሻል ሙሉእ ሂወትካ ኣብኡ ክትከውን ምምራፅ ግን ናይ ብሓቂ በለፅ እዚ ምክንያቱ ብኩሉ ሰብ ከምኡ እንተኮይኑ ዳ መንዳ ኣሎ ክርህፅ ዝደሊ መንዳ ኣሎ ከርተት ኢሉ ክነብር ዝደሊ መሪፁ ፈቲኩ ኣይኮነ ሰብ ግዴታ እዩ እሱ ሰሪሕካ ክትነብር ዘለካ ግዴታ ኣምላኽ እውን ቀዳማይ ንክንሰርሕ ይፈጢርና ዘይሰርሕ ኣይብላዕ ኢሉ ዘይሰርሕ ኣይብላዕ ከይሰራሕካ እናበላዕካ ቤተክርስትያን ከይድካ ለለ ምባል ሓጢያት እዩ ምክንያቱ በለፅ ኢኻ ትጥቀም ዘለካ ምክንያቱ ጳውሎስ እቲ ዘይሰርሕ ኣይብላዕ ኢሉሰርሕ ኣለካ ዲኻ እትሓቱ be careful in that so እንድሕር ነቲ ቆልዑ ትካል ተጠቂምካ ካብቲ ሲስተም ና ዝቆቕካ ነቲ ንፅጉማትን ግብረ ሰናይን ተባሂሉ ዝተገበረ ሕግታት እንድሕር ኣቢዩዝ ትገብረ ኣለካ that's not right and that's really bad እዚ ከዓ ቀዳማይ ተን ደቂ ኣንስትዮ ንኣብነት ሓዳር ይግበር ሰብኣይ ከበርክት ጅምር ገለመለ ድሕሪኡ ነና ኣነስ ኣይደልን እዮም ስኻ ክነብር ሶሮ ይተሓዘለይ ኣብቲ ሲስተም ይሕሸናኒ ደሞዝ ኣብኡ ይመፀኒ ዋው ናይ ሞራል ክራይሲስ ከም ዘሎ እዩ ዝነግረካ እዚ ካብ ሓዳር ማሙቕ ሓዳር ብሓደ ኮይንካ ርሂፅካ ትነብሩ ሓዳርሲ ኣብቲ መንግስቲ ክምፁ ተለይ ኣብኡ ይሕሸኒ ምክንያቱ ድሌተይ ክገብር ክእል እየ መሰላተይ ሕልው ያው it's very sad ቅድሚ 3 መዓልቲ ቅድሚ ቁርብትለይ ሓደ ሰብ ደው ኢለለይ ንክንደይ ዝነደቑ ሓዳርን ደቅን መንጢላቱ ከይዳ ምክንያቱ ኣብቲ ኣብኡ ይሕሸኒ ኢላ ኣለዋ ደቂ ኣንስትዮ ኣብ ሓዳረን ተበዲለን ኣቢዩዝድ ኮይነን ኣማራፂ ምስተኣና ዝኸዳው ብርግፅ እንቋ ሓለወይ ከዓ ትብልካ ኣለዋ ግን ነቲ ዘሎ ነገራት ሓሶትን ገለን ጠቃቂንካ ነቲ ሰብ ጉሒፍካ ካብኡ ዝበለፀ ሂወት ምንዳይ and you will never find it ፍፁም ክርከብ ኣይክእል ምክንያቱ ንዓኻ ክጥዕመክ ክኽእል እዩ ነቲ እቶም ቆልዑ ግን ካብ ኣቦኦም ስለ ዝተፈላለዩ ዘሎ ጥዕማ ኣይኮነ ንምፍላይ ከጋጥም የብሉ ኣይኮነ ግን ንረብሓ ኢልካ ክግበር የብሉ ማለት እዩ ራብዓይ abuse of law ካልካ ሕግታት ምፍራስን ንሕግታት ዘይምፍላጥን ወይ ጌጋር ዲና ሕግ ምህላው most of us don't know the laws መብዛሕትና ኣብቲ ነብረሉ ዘለና ዘሎ ሕግታት ኣይርዳዕናን እዩ ከምኡ ድማ መሰልና our rights now duties መሰልናን ግቡእናን ክንገብሮ ዘለና ግቡና ዘለና መሰላትን ብርግፅ ኣይንፈልጦን ኢና ምፅእ ምዝበልካ ብኤውሮፓ ታጓል ኣንስተይቲ ማለት እዩ ኣብ ኤርትራ መሰላትን ብዛልባት ብዙሕ ኣይኮነን ሕብረተሰብና ቁሩብ ጨቋኒ ደቂ ኣንስትዮ ንጭቁነን ኢና ኣብዚ ምፅእ ምዝበልካ ግን ኮምፕሊትሊ ኩሉ ነገር ታጓል ተልዮ ጥራይ ከም ዝኸውን ጌርካ ይረአ ማለት እዩ
እዚ ከዓ ዓብ ፀገማት ይፈጥር ማለት እዩ most western countries have laws that favor women over men መብዛሕተን ምዕቡላት ዓለማት ቁሩብ ኣብቲ ሕጊ ንደቂ ኣንስትዮ ዕድል ይህብ ካብ ንደቂ ተባዕትዮ ቁሩብ ምክንያቱ ኣብ ስድራ ደቂ ኣንስትዮ ዓብ ኣበርክቶ ስለ ዘለዎ ነዚ ግን ገለገለ ወገናት ሪሊ ኣቢዩዝ ይገብርዎ ብጌጋ ተረዲዮኖ ኩሉ ነገር ኣብ ኢደን ከም ዘሎ ብምግባር ነቲ ሲስተም ኣቢዩዝ ይገብራ ነቶም ቆልዑ ይብድላ ነቲ በዓል ሓዳር ነቲ ኣብ ሓዳረይ ዝብል ዝነበረ ሰብ ኣብ ፍቅሪ ኣብ ሓዳረይ እናበለ ጉሒፈኖ ወላ ሓንቲ ክገብር ከም ዘይክል ኢቭን ደቁ ክኽርኢ ከም ዘይክል ብምግባር ኣብ ካል ነገራት ይወስዶ እቲ ወዲ ነቲ ሓዳር ኣይደልን ኢሉ ክወፅእ ክእል እዩ that's okay እዚ ካል ከይሲ እቲ ወዲ ኣነ ይደልየ እናበለ ግን ምናልባት ታጓል እውን ክደልየ ትኽእል እያ absolute acceptable ቅቡል ኢና ኣነ እዚ ናትካ ፍቅሪ ኣይዕግበንን እዩ ክትብል ትኽእል እያ ምርጫ ኣለዋ ዝኾነ ሰብ ኣብቲ ሓዳር ኣነ ይደልን እየ ክብል ክእል እዩ እስር ቤት ኣይኮነን እንታይ ግን ድለ ደሎ ኣይደልን እንድሕር ኢልካ ነቲ ሰብ ነቶም ቆልዑ ምርዳእ ክህሉ ኣለዎ እዚ ቶም ቆልዑ ዘይጉድኡሉ መንገዲ ክኸውን ክፍጠር ክኽእል ኣለዎ ዕላማ ምስተፈላለኻ ቶም ቆልዑ ዘይጉድኡሉ መንገዲ ክኸውን ክኽእል ኣለዎ ስለዚ እዚ እውን ነቲ ሕጊ ዘይምፍላጥ እውን ሓደ ኣብ ጠንቂ ናይቲ ምፍራስ ሓዳራት እዩ some men try to exercise unlimited power over the women who has law on her side while some Western abuse this right while some women abuse this right ገለገለ ደቂ ተባዕትዮ እቲ ኣብ ኤርትራ ዝነበሮም ኣብ ኤርትራ እውን እኮ ሕጊ ንጓል ኣንስተይቲ ዝብል ዘሎ ይመስለኒ ግን ብዙሕ ንፁር ስለዘይኮነ እቲ ዝነበሮም ሓይልን ምህራምን ምቕጥቃጥ ምፍራን ኣብዚ ምዕቡል ዓለም እውን ክጥቀምሉ ይደልዩ it doesn't work ከምኡ ዝበሃል ኣይሰርሕን ኣብዚ ጓል ክታድማ ከተጓዓብዓላ ይትኽእል ኢኻ መሰል ኣለዋ ልክዕ ከማኻ ተዘይበዚሑ ካባኻ ስለዚ ንጓል ምህራምን ምፍራህን ፀገማትን ንዓኻ ኢኻ ፀገም ትፈጥር እምበር ንዓኻ ኣይኮነን እዚ ከምዚ ኢሉ እናሃለወ ተን ደቂ ኣንስትዮ ግን ኣብ ገለገለ ነቶም ደቂ ተባዕትዮ ዘፈራርሃኻ ኣለዋ ምክንያቱ ኩሉ ናተይ እዩ ንስኻ እንታይ ኣለካ ሕጊ ኩሉ ኣብ ጎነይ ነው ትወዲ እውን መሰል ኣለዎ ሕጊ ንዕኡ እውን ይከላኸለሉ እዩ ስለዚ ጓል ኣንስተይቲ ደረት ናይቲ ሕጊ ክትፈልጥ ኣለዋ ሕግን ስርዓትን ክትፈልጥ ኣለዋ ትወዲ ከምኡ ስለዚ ንሓተትካ ምትዕምማት ክእለክ ክኽእል ኣለዎ እዚ ስለዘይተረዳህናይ ድማ ነቲ ሓዳር ብቐሊሉ ከነፍርሶ ንኽእል ምክንያቱ ሓዳር ካብ ሕጊ ወፃኢ ክኸውን ስለ ዝግባእ እንታይ ማለት እዩ ብሕጊ ጥራይ ዘይኮነስ ብፍቕሪ ሓዳር ብፍቕሪ ብሕጊ ይኮነ ፍቕሪ ገዲፍካ ብሕጊ ክትከይ ተደሊኻ ግን ያ ወላ ሓንቲ ትርጉም የብሉ እምበኣር ሕጂ እታ ሃምሸይቲ how to deal with it እንታይ ክንገብር ንኽእል ብኸመይ ክመክቶ ንኽእል ፀገማት ቀሊል ኣይኮነን ፀገማት ብርክት ኣዝዩ ብርቱዕ ሰራውር ዘለዎ እዩ ግን the cure is love እቲ ቀዳማይ መድሓኒት ፍቕሪ እዩ ሓዳር ብዘይ ፍቕሪ ትርጉም የብሉን ወላ ኩሉ ሕግታት ብወርቂ ተፃሓፍካዮም ትርጉም የብሉን ቀዳማይ እታ መድሓኒት ፍቕሪ እያ we have to develop love and affection ፍቕሪ ማዕሙቕ ፍቕሪ ከነዕቢ ክንክእል ኣለና relationships can only function if they are built on unconditional love ፍቕሪ ይኹን ሓዳር ክሕይል ተኾይኑ unconditional love ከምዚ ብዘይ ቅድመ ኩነት ምፍቃር ማለት እዩ እዚ ክገብረለይ ከምዚ ስለዝገበርካለይ ከም ስለዝኾነ ከም ስለዝኾነ ዘይኮነሲ ካብ ብዘይ ቅድመ ኩነታት ከተፍቅር እንተጀሚርካ ጥራይ እዩ ዝኸውን ዝኽእል ብዘይ ፍቕሪ ዝግበር ሓዳር ክፈርስ እዩ ውዒሉ ሓዲሩ trust me knowledge ካልኣይ knowledge ጠንቂ ናይቲ ሓዳር ድሩትነት ናይ ፍልጠት እንድሕር ኢልና ፍልጠትና ምዕባይ ድማ ኣገዳሲ ይኸውን ማለት እዩ learn how to give and receive love ከመይ ጌርካ ፍቕሪ ትህብ ከመይ ጌርካ ፍቕሪ ትቕበል ክንፈልጥን ከነስተውዕልን ኣለና እንታይ ማለት እዩ እዚ ሓንቲ ቪድዮ ገይረ ኣለኹ ታሕቲ እውን ገብረልኩም እየ love languages ትብል ኣላ ሰባት ብዝተፈላለየ መንገዲ እዮም ፍቕሪ ዝቕበሉ ንኣብነት ገሊኦም ብመልክዕ ህያብ ተሂብካዮም ዝለዓለ ፍቕሪ ይስምዖም ገሊኦም ፅቡቅ ቃላት ተዛሪብካሎም እቲ ዝበለፀ ፍቕሪ ኮይኑ ይስምዖም ገሊኦም ብምሕቋፍ ብምትንኻፍ ዝለዓለ ፍቕሪ ይስምዖም ኣለዉ ካልኦት ድማ ብኣክት ኦፍ ሰርቪስ ከምዚ ቁርሲ ዲኻ ጌርካሎም ሓጊዝካዮም ዲኻ ስራሕ ዲኻ ጌርካሎም ዝለዓለ ፍቕሪ ይስምዖም ስለዚ ብዙሕ ዓይነት መግለፂ ናይ ፍቕሪ ኣለና ቀዳማይ ናትና ቋንቋ ፍቕሪ ክንፈልጥ ኣለና ከምኡ ድማ ናይቲ መፃምትና ብምፍላጥ ዝያዳ ከንሕጉሶም ኢልና ክንፅዕር ኣለና እታ ሳልሰይቲ ድማ በፕላን ክንነብር ክንክእል ኣለና you are responsible for your own life and family first ቀዳማይ ንነፍስኺ ከምኡ ድማ ንመፃምትኺ ንደቅኺ ንሓዳርኩም እሱ ቀዳምነት ሓላፍነት ናትኩም this you have to know first ታናትካ ንእሽተይ ፋሚሊ ንሳያ ንዓይኻ ከተቀድም ዘለካ but ድሕሪያ then you can help your parents ኣብ ካልኣይ ደረጃ ነትሰርዖም ኣቦ
أدني مغنياتو بيومنا قدينا يدما كنت ورا أبون أدن كدقف لهم كلا يدرجة ስለዚህ أبون أدن نايت سرح زلوا يبلي اللهم أبون أدن ناي كلتيو مغنياتو كلتيو من ولدنا نايت سبيت خولدي ناتكا ولد كلتيو ولد خا نساون كم كلتيو ولدها ስለዚህ እዚኣቶም ብዝተኻለ መጠን ክሕገዙ ኣለዎም ነዚኦም ምሕጋዝ ኣይከብደናኒ መብዛሕትና እዚ ጠንቂ ይኮነን ኣቦታትና ስድራና ምሕጋዝ ጠንቂ ይኮነን the third level is your sibling ኣሕዋትካ ይመፁ ሳልሳይ ደረጃ ኣብ ኣያዳላ ተፀገም ኣሕዋትና እዮም ፀገም ምክንያቱ ናይ 50,000 ናይ 25,000 ናይ 30,000 ቢዝነስ ስለ ዝሓቱ 30,000 بقليل كركب زخون حبشة يلا زخون يلا نقليو ناي 5 عام سراحيو نقليو ناي 10 عام سراحيو نقليو ناي 4 عام سراحيو نقليو خلق حيو قليل جنزب يكون لذي 10 جزء 3 جزء هم غبر زغل سب يعني ولا حنت تحدارسي كل جزء بكوك الواي لذي الزون كحسبلو كخلالو extended family هون بيتسبك محجاز الله جن درز الله community حبرتسبناون محجاز كدليو إذا كل هجي ببستجناتو قدامنتات بمليلاي هذي قدامنتات انتفليتنا تحجزون تنقبر حجزون وتيتاو كان يعني كل دما سينجل كلخا ويكلخي التوم زليو خاص أجمعات كتفتحون فت مغنياتو أب حدار مساتخا ناي بين خاص ناتكاترا هي وتكبراي تخلنا أب حدار اتهاجوال نسدرك تحجز دل تخينا قدم تحجز صقم يبلون نتود قدفيو زي اللي كتخينو زغطا حنت قال صحيفات لي سدراي نخي حقسي بطعمي انقفات يخونه انه ليلاتن مو سدراخ محجاز قدن زل اليوم تخينو يا فقر قدامنت هلو اندي كن سدراخ حجز زل اليوم تخينو قدامنت قبر تسبك حق كردوك خلالو سدراك حجز زل دلا تحجز تودكم قدم سدراخ تحجز تخين حجز حواتكاتو ده حار نوع مسكبركا حدار تكبر معناته حدار مسكبركا شعو نكلتي غايتي وقت أو ترفيخا تقص سلازي كمزي غيرنا فلالينا كنردون كنسعوللو نكلنا التسقمات نتسقم كقول له ليكم كل التسقم تفليتناينا كنحويا نخل تدي فليتنا كنحويون اي نخلنينا انبارنا يمود اتكفلنا مرتبت هنا لنا حدار ازيو قداس كفلنا هيوتيو سلازي الحدار استوعينا فليتنا كنعطو كنفتن اهلنا قدم حدار مقبارنا كنفلطهم زلنا بزع نقرات اللونا أب حدار كنا نفلطهم كان قدرت تخونا أنت تخيلوا بليز نزل نقرات زفليتكم توت حدار مغنياتو فليت كات عطوا نقر كل جزء النوع كسر جمالو تخليها مميخا مزين كاسلت عطوا حند بزع تخيل نقر كتجاجة تخليها of course تقديت كذا تخيل ويهند بزع تخيل كتجاجة نخليها سبات نجاجينا ورق فليت كذا تخيل كتجاجة تخليها زيادة جن فليت كاردي خاص تعيل كانت تخيل نايم بجاي أدل كذا وحده زيد ما تمرتي نكحتنا نمعباي تحساسبانا نمعباي تحساسبانا بزع صقمات زمصالنا سلو زخونه نعون مسفح نعون نمخلع زغبر تمرتي فزي مجمريا ترينو زلهم شمي جورجو يبحال زي جدرار جبل channel دما ابزي تحساسبانا ملوات ابي ابركتو كغبريله بعقمي زقربت حستيو انت اتيهم دما بزح فيديوهات አለው كحجزنا زخل بزحات وين تحجزنا زبلول مالتي كابزنا يلومي ريخم دس بالاتكم كومنت كم وترو وي دس بالاتكم نطبي وي نسخاتكم ون برقص كابين لعل تعزب تقلوكم خلي نسخاتكم وناتكم رئيتو اب تحت غيركم مغرد ما صقم ترى زيكون مخري زيانسي مفتح تخوني عليكم بليز مخرون وسقولو سلازي بدعم يا قداس كتصبيسو كم كالون تم كونتاكت حتى وي زخونه ولقاو حتى زلكم اب ايميل ناتي اب درار جورج @gmail وي كاب زي فيسبوك جورج درار لكم كصحف لا يدخلوا دحر مبال لو متمرتاب استوديالا اب كال صح حساب مراخب دحان كونو تشاو